ንምንታይ እዮም ሃብታማት ድንግል ጓል ዝደልዩ ዝብል ናይ ሎምዓንቲ ርእስና ክቡራት ተኸታተልተይ እቲ ብድንግልና ዝግበር ናይ ደም ውዕልን ምስጢር ሃብትን ድንግልና ንጥዕና ድዩስ ወይስ ንናይ ጸልማት ዓላማ ንግዲ? እቲ ድንግልና ምስ ተወሰደ ዝጠፍእ ዕድልን ዝስለብ ሃብትን ከ እንታይ እዩ ዘራኽቦ? ብዙሕ ግዜ ኣብ ከተማታትና ኣብ ዓበይቲ ትካላት ንግዲ ሃብታማት ወይ ዓበይቲ ነጋዶ ድንግል ጓል ረኺቦም ካብ 30,000 እስካብ 100,000 ብር ከፊሎም ዝብል ወረ ንሰምዕ ኢና። እዚ ነገር እዚ ግን ተራ ናይ ወሲብ ድሌት ጥራይ ዘይኮነስ ኣዝዩ ዝረቐቐ ናይ ጸልማት ዓለም ስራሕ እዩ። እቲ ናይ ደም ምስጢር the blood sacrifice ኣብ ዓለም ጥንቆላን ናይ ዘርቲ ስራሕን ደም ድንግልና ከም ዝዓበየት መስዋእቲ ተባሂሉ እዩ ዝውሰድ። እቲ ደም ንጹህ ስለ ዝኾነን እታ ጓል ድማ ቅድሚኡ ብመንፈስ ወይ ደሞ ብሰብ ተተንኪፋ ስለ ዘይትፈልጥ እቲ ደም ናይቲ ሃብቲ ዘምጽእ መንፈስ መግቢ ተባሂሉ ይቕረብ። ካልኣይካ እዚ ሃብታም እንታይ እዩ ዝጥቀም? ዕድል ምርካብ። እቲ ዝዓበየ ምስጢር ኣብቲ ርክብ እዩ። ሓደ ሃብታም ምስ ድንግል ጓል ርክብ ክገብር ከሎ መሰረት እምነት ጸልማት ዓለም እቲ ሰብኣይ ንኹሉ እታ ጓል ሒዛቶ ዝተወለደት ዕድል ይወስዶ። ንሳ ባዶ ተሪፋ መልክዕ ክፈዝዝን ህይወታ ኸጽልምትን ይገብሮ። ንሱ ግን ብናታ ዕድል ተደጊፉ ንጉዱ ይተኻኸል፣ ሃብቱ ይበዝሕ። ንምንታይ እዮም ደኣ ብገንዘብ ዝዕድግዎ? እቲ ዝወሃብ 30,000 ወይ 50,000 ብር ንዓኺ ዓብዪ ይመስለኪ ይኸውን። ንዓኣቶም ግን እቲ ገንዘብ ክሳራ ዘይኮነስ ወፍሪ እዩ። እቲ ገንዘብ ከም ዓስቢ ተባሂሉ ስለ ዝውሰድ እቲ መንፈስ ንዓኺ ረኽሲ ክህበኪ ንዓኣቶም ድማ በረኸት ከምጽአሎም ይገብር። እቲ ምስጢር ምስ ተፈጸመ እታ ጓል መብዛሕትኡ ግዜ ናብ ጸበልን ናብ ከርተትን እያ ትኣቱ። እዚ ዘስካሕክሕ ሰዓብየን ንዓኺ መልክዕኺ የፍዝዝ፣ ሕልምኺ የደብዝዝ፣ ትምህርትኺ ይኹን ስራሕ ይዓጽወልኪ፣ ናይ መኻንነት ጸገም እውን ከጋጥም ይኽእል እዩ። ንዓኣቶም ከዓ ንግዶም ይሳለጥ፣ ካብ ሓደጋ ይድሕኑ፣ ገንዘቦም ይባዛሕ። ግን እዚ ሃብቲ እዚ ብሕሰም ሰብ ዝመጸ ስለ ዝኾነ መወዳእቱ ጽቡቕ ኣይኮነን። ንኣሕዋትና ዝመሓላለፍ መጠንቀቕታ ኣሓተይ ብፍላይ ካብ ገጠር ናብ ከተማ ትመጻ ወይ ድማ ብገንዘብ ታሊልክን ድንግልናኽን ክትሸጣ ኣይትሕሰባ። እቲ ርክብ ምስ ተፈጸመ እቲ ሰብኣይ ጥራይ ኣይኮነን ምሳኺ ዝድቅስ ዘሎ፣ እቲ ንሱ ዝሓዞ መንፈስ እውን ህይወትኪ ዝበልዖ ዘሎ። ሓንሳብ ምስ ተሸጥኪ ነቲ ዕድልኪ መሊስኪ ንምርካብ ዓመታት ናይ ጸበልን ጸሎትን ይሓትተኪ እዩ። ንዓኻትኩም ተዓዘብቲ ኣብ ከባቢኹም ከምዚ ዓይነት ብገንዘብ ድንግልና ዝዕድጉ ሃብታማት ሰሚዕኩም ዶ ትፈልጡ? ድንግልና ምስ ተወሰደ ዕድል እውን ይውሰድ እዩ ዝብል እምነት ክውንነት ድዩስ ወይስ ዝተጋነነ? ከምዚ ዓይነት ግዳይ ዝኾነት ጓል ከመይ ጌራ እያ ናብ ነውርኩ ህይወታ ትምለስ? ምስጢር ዓለም ብዙሕ እዩ። ኣሓትና ንምድሓን ነዚ ቪድዮ ሸር ብምግባር ናብ ብዙሓት ክበጽሕ ግበርዎ።